ስራሕ እኒካ ዶ ናብ ቦታትካ? ሓማት። እንታይ ናብ ቦታትካ ማለት? ዋ፣ እንድዒ ኣብቲ ትሕቲ ስረ። እሞ ካብ ጓል ከተማ ምፍቃር ማለት እዩ፣ ጓል ገጠር ምፍቃር ይበልጽ። እሺ፣ ደቂ ዓዲ። እሺ። እሞ እሺ፣ ጎልጎል ትኾንና መሳፍሒ፣ እምባ ትኾንና መጸግዒና መጺና እኒአን። ኣቋርጽ። ተኾንኩም። ኣቋርጽ። ይኾነ ኢላ። ምሻን ለይኽእሉ ሰባት ናብ ስረኦም ጠብጠብ ለብሉ ዘበላሽዩ። ዋይ፣ ምሻን ባባታ ሓወይ፣ ስጋ ዘይምጽሓና ኣውደ ዓመት ኢላ እኮ ሰበይተይ ኣባርርሃኒ። ኣይ፣ ሰበይትኻ ኣባረረትካ? ኣባርርሃኒ። እዚ ዓርከይ። እንታይ እዮም? ልምንታይ ዞዝንዮ ቃል W ተባሂሉ? እንድዒ፣ ኣነ ኸ እንታይ ይኸድ? ኣነ እዚ ቃል ይወስደን ብ12። 13 ኣለኹ ባዕለይ ክወስደ እየ። 15 ፍትሐዮ። ኣጆኹም፣ ወስኹ በኣ። ሰላም ሰላም፣ ሃመን ኢኹም ናይ ቃንጫ ሓቂ ዩቱብ ቻናል ተኸታተልቲ። ንሎማዓልቲ እውን ሃም ዝተለመደ ኣብ መተየ ሃም ዝረናዮም ዘምህሩን ዘዘናግዑን ፕሮግራማት ሕዝና መጽና ኔና። ነዚ ቻነል እዚ ሓደሽቲ ዝኾንኩም ላይክ፣ ሳብስክራይብ ብምግባር ጀምርዎ። ሰናይ ምክትታል ይኹነልኩም። ተባዒት እዚኻ። እሺ። ማሚ እዚ እኮ እዩ ቦይ ፍሬንደይ ለበልኩ። ቦብ ፍሬንደይ፣ ቦብ ፍሬንደይ፣ ቦብ ፍሬንደይ። ኣቤት ቅልጽም፣ ኣቤት፣ ኣቤት ጉልበት። ወይ፣ ወይ። ወይ፣ ወይ። ኩላኹም ተዋረድኩም። ተዋሪደን። ዋይ፣ ዋይ፣ ሰበይቲ። ንጓለን ደንጊጸን ኣላ ብጣዕሚ፣ ሓዚነን ኣላ ብጣዕሚ። ተዋሪደ ኢለን በቃ። እዚስ ልመስል ተመን ልመስል ቆልዓስ ንምንታይ ናብ ገዛ ብኸመይ ገይሩ ኣትዩ ኢለንስ ደንጊጸን በቃ። ሓቃ ዳ ከምዛ ጓል ለይቲ ለይቲ ትብህረር። ትብህርር ሓቃ እያ በቃ። ለይቲ ለይቲ ትብህርርስ ሓቃ እያ። ተኾይና እያ ትብህርር። ዋ፣ ንስኻ ዝሓቆፍካያ ሰመን ተጠምጠማና መሰላ ወዲ። ኣሃ። ኣሃ። ብሱርኸ ነብሲ እኒኤካ ዶ? እንድዒ። ነብሲ ማን ግዛዕ ምስ ወዶ ሰፋፊ እኮ ይህኒ። ኣበይ ኣሎት ማእገርካ? ኣብዚ ደኒ። ኣይረአየኒ ኣሎ እቲ ደረት፣ ኣበይ እኒኦ? ማሚ ክርስ ከሎ ደረቱ ልረአ። ስቐልቲ። ወንጃል። ስማዕ እስቲ ወደወ። ዋይ፣ ወደ ጃኬት እኮ እያ ገብሪ። ስራሕ እኒኤካ ዶ ናብ ቦታትካ? ሓማት። እንታይ ናብ ቦታትካ ማለት? ዋ፣ እንድዒ ኣብቲ ትሕቲ ስረ። እሞ ድኳን ድኹም ኢላ ካብ ቤት ጓል። እ? ንምንታይ? ዋ፣ ክፍትና እንተኾነ። ካልኣይቲ ጓልኽን። ንሓንቲ ተጽግበይ፣ ተጽግበይ፣ ተጠራጢረን ሰበይትስ። ሶቓዕ ክልተ ትብል። እሺ። እሺ፣ ዲጄ መን እኒኦ? እሺ። ባይ፣ ፋዘር፣ ኣበ መን እሺ። ኢኻ? ኣብዚ ነርና፣ ኣብዚ ደሓዘን። ባይ፣ ንዕቐት ዲማላ ኣየለይ ዓደሙኒ። ከመይ ኸ ነይሩ ሓዘን? ኣታ ቆልዓ ስነ ስርዓት ግበር። ዲጄ ኸ መን እኒኦ? ኣሃ፣ ደሓዘን ዲጄ። ወጋሕ ትብል ለይቲ ድያ? ኣታ ደንቆሮ፣ ሓዘን ኮይኑ። ባይ፣ ኣረ ሕደገና። ባይ፣ ኣረ ሕደገና፣ እ? ህላ ሓዘን ድዩ በቃ ሕደገና ኮይኑ በቃ? ኣረ በስመ ኣብ። እዛ ሕደገናስ በቃ ሰው ኢላ ኩሉ ኮይና። ካብ ጓል ከተማ ምፍቃር ማለት እዩ፣ ጓል ገጠር ምፍቃር ይበልጽ። እሺ፣ ደቂ ዓዲ። እሺ። እሺ፣ ካብ ጓል ከተማ ምፍቃር ጓል ገጠር ይበልጽ። ብኸመይ? እሺ። ጓል ከተማ ካፌ ኢኻ ትጽዋዕ፣ ወይ ድማ ጁስ ገለ ጋቢዝካ፣ በርገር ጋቢዝካ፣ ፒዛ ጋቢዝካ፣ ወጻእ ብወጻእ ትኾን ማለት እዩ። ጓል ገጠር ከ? ኣብ ሩባ ትረኽባ፣ ሃንደበት ኣብ ሩባ ትረኽባ። ዕትሮ ተሸኪምካ ሽው ሒዝካያ ትድይብ ማለት ደቂ ዓበይቲ። ዋ፣ ካልኣይ ከ? ዋ፣ ዋ። ምሸት ንራኸብ ተልካያ ንጓል ከተማ ኣብ ክለብ ወጻእ ብወጻእ ትገብረካ። ኣልኮል ተወሪዳ ምናራ በይንኻ ኢኻ ትዛረብ። ጓል ገጠር ከ? ኣብ መርዓ፣ ኣብ ጓይላ፣ ስክትሽም ማለት ትረኽባ፣ ምስኣ ተዕልል፣ ተውግዕ። በቃ ፍትሕ ኢልካ ብዘይ ምንም ወጻኢ ትጭብስ ማሬሳኻ፣ ቸካ ሒዝካ ንገዛኻ። ያው ትኽክል። ብምንታይ ዓይኒ ርእይዎ እኒኦ እዚ ቆልዓ? ብዓይኒ ፋይናንስ ወይ እንደገና ብዓይኒ ገንዘብ፣ ብወጪ ዓይኒ ርእይዎ እኒኦ ማለት እዩ። ስለዚ ጓል ገጠር ተኾይና ምንም ተውፅኦ ወጪ የለይ ወይ እንደገና ብዙሕ ላፍቲ ላፍቲ ስለለይለመደት ነገራ ስለለይትፈልጥ ስቕ ኢላ ዕጉስቲ እያ ማለት እዩ። ጓል ከተማ እንድሕር ኮይና ኸ ላፍቲ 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 ነገራት፣ ላኻኻይ ስለዝኾነት ብዓይኒ ወጪ ተኸይድካ ጓል ከተማ ሕደጎ። እሺ ደቂ ዓበይቲ፣ እዚ ዕብዳን እዚ ኸ እንታይ ይበሃል እስኪ? እስቲ ስም ሃቦ ነዚ ዕብዳን እዚ። እዚ ቪድዮ እዚ ተኸታተልና ንመለስ። ዋ። እንታይ እዮም ስዕስዑ ኣለዉ ድዮም? እንታይ እዩ? ኣነ እኮ ግራ ኢላትኒ። እንታይ እዮም ክገብሩ ኣለዉ? ዋይ። ዋይ። እስኪ ወደ እስኪ መጨረሻ እንታይ ይኾን ገብሩ እስኪ? እሺ፣ ንዛ ቪድዮ እዛ ትገልጽ ማለት እዩ። ንዛ ቪድዮ እዛ ትገልጽ ብለሓለፈ ቪድዮና ለቐቕናያ ዝኾነት ዝተገጠመት ከስምዐኩም ማለት እዩ። ያው ንስዋ እያ ዝተገጠመት፣ ስዋ ኢላ ንዛ ቪድዮ እዛ ትገልጽ ማለት እዩ። ስዋ ሓንቲ ሰቲኻ ሓዊ፣ ክልተ ሰቲኻ ትረዊ፣ ሰለስተ ሰቲኻ ከብድኻ ትሕዊ፣ ኣርባዕተ ሰቲኻ ትጸዊ፣ ሓሙሽተ ሰቲኻ ትእዊ። ሓዝሊ እዚኦም ማለት እዩ። ካብ ሓሙሽተ ሓሊፎም እንዳ ማለት እዩ። ካብያት ሓሊፎም እኒኦ እዞም ሰባት እዚኦም። ያው ሽዱሽተ ሰቲኻ እውን ትሰክር፣ ሸሞንተ ሰቲኻ ምስኦም ትመክር። ሸውዓተ ሰቲኻ ምስኦም ትመክር፣ ሸሞንተ ሰቲኻ ተንከርድድ፣ ትሽዓተ ሰቲኻ ተኹድድ፣ 10 ሰቲኻ ጥዑያት ተሰንብድ እዩ እሞ ነገሩ። ንሕና እውን ስለዚ ሰባት እዚኦም ኣሰንብዶምና እዮም። ኣብ ክንደይ ደረጃ ዝበፅሑ ይመስለኩም? ኣብ ሓሙሽተ ዶ ይኾኑ? ሓሙሽተ ሰቲኻ ትእዊ ስለ ዝብል ዘሎ ኣብ ሓሙሽተ ዶ ይኾኑ ወይስ ኣብ 10ይ? 10 እውን፣ 10ይ ሰቲኻ ጥዑያት ትሰንብድ ይብሎ እሞ ኣበየናይ ደረጃ ይህሉ እዩ? እስኪ ሓሳኹም ኣብ ኮመንት ፀሓፉልና ማለት እዩ። እዚኣ ግን ንባዕሎም ዝተገጠመት እያ። ዓመት ዓመት። እሺ፣ ህልክ። እሞ ትሽዓተ እንዳሃበኒ። እሺ። መወዳእታ 10። ተኽብሮ ኣለኻ፣ እንተ ኮንካ። ዓሴት፣ ክንደይ ኢልካዮ ዝቐይሕ? መፂኡ ዳማ ተኸራኻሪ። እዚ ዳ ሒዘዮ እኮ፣ እታ ጻዕዳ ኔትካ። እሞ ኣነ እዚ ደልየ። ኣብ ምዕዳግ ኣይተእትወና፣ ኣነ እኮ ይወስዶ ኣለኹ። እንታይ ይወስዶ ኣለኹ ደኣ? 10 ወደይ? ፍትሓዮ፣ ባዕለይ ክወስዶ እየ ብ10። 11 ድማ ባዕለይ ክወስዶ እየ። ዋ፣ ኣታ ወደይ ዕደጋ ቀድም ጠይቑ ንሃለ፣ ንስኻ እንታይ ኢኻ ኣብዚ ትመጽእ ኣለኻ? ንምንታይ? ጠይቑ እኮ ነይሩ እሱ፣ ንምንታይ ሰብ ምስ ወደእ ንምንታይ ለይኸድ? ኣነ ንሃሎ ማን ሰብ ይወስደን ብ12። 13 ኣለኹ ባዕለይ ክወስዶ እየ። 15 ፍትሓዮ። ወረካሎ! ኣጆኹም፣ ወስኹ በኣ። ኣንታ ስኻ ይኽለካ፣ ክንደይ ትስዕ? ተው። እዚስ 15 ግዜ ተወልቅስ መን ይሃምነኒ? ሄሎ። እዚ መኻኹር ዘይክፈኻኹር ሰብ ዘይኮነ ዕዳጋ ካቱ። ዋ፣ ሕዚ መሪንስ። ዋይ፣ ገደደ፣ ገደደ። መን ወሲድዎ? ኣታ ሰሪቖሞ ድዩ? ልምንታይ ዞዝንዮ ቃል ዳብሊው ተባሂሉ? እንድዒ፣ ኣነ ኸ ታይ ፈሊጠ? እዚ ቃል እዚስ ዳብሊውስ ንምንታይ ተባሂሉ? መልስዎ እስኪ እዚኣ። ዞዝንዮ ፊደል ተፈጠረ እወ። ብክልተ ቪ ቃላት እዩ። ኤግዛክትሊ። ልምንታይ ዳብሊው ተባሂሉ? ሃመይ ገይሩ? ወይ እወ። ልምንታይ ናይ ባዕሉ ስም ለይተዋሃቦ? ኣይ፣ እንታይ ፈሊጥና እማ ተተዋወለ ብስሩ ዋላ ናይ ሰብ ተተዋወለ ዳብል ቪ እዩ ክበሃል ነይርዎ። እምበይ ዳብሊው ክበሃል ኣይነበረይ። ሃመይ ገይሩ? ልምንታይ? እስተ ኮሜንት ደቂ ዓበይቲ ፎሎ፣ ላይክ፣ ሼር ላገበርኩም ያ፣ እዚኣ ግን ዝሮ ዝሮ ትኽክል እዩ። ብክልተ ቪ ዝተሰርሐ ይመስል። ስለዚ ዳብሊው ቪ ክበሃል ነይርዎ፣ ዳብሊው ግን ተባሂሉ። ግን እዚኣ ትግርኛ ቃል ስለ ዘይኮነት ንፈረንጂ ጠይቆም ዝብል ሓሳብ እኒና ብወገነይ ማለት እዩ። እንታይ እዮም ዝበሃሉ? ንፈረንጂ ከይድካ ጠይቆም፣ ወይ ነቶም ኣሜሪካውያን ወይ ነቶም እንግሊዛውያን፣ እቶም ትኽክለኛ እንግሊዝኛ ዝናገሩ ሰባት ከይድካ ጠይቆም፣ ኣዋ ቸክ ግበር። ያው ኣነ እውን ተሓበረካ እየ፣ ጥርዓን እንድሕር ከይድካ ናብ ኣሜሪካ ወይ ምናምን። እሺ፣ ዋ፣ እንታይ እዮም እዚኦም? ተመራዓውቲ ድዮም? እ? ተንባራት ሆነ ማለት እሺ። ኣብ ማእኸል ኮይኑ ጎል ቅልል ዘበላ፣ እወ፣ ከማ ገለ ቅልል። እሺ፣ መጻኹ፣ መጻኹ፣ መጻኹ። እሺ፣ መጻኹ፣ መጺ፣ መጺ፣ መጻኹ። ክብረና ኣሎ። እሺ። ኣብ ኮርነር ኮይኑ። መጻኹ፣ መጻኹ፣ መጻኹ። ተኣማኒት የቢላ ተዘይወፅያ፣ ተኣማኒት ተዘይብላ ምንታይ? ቤላ ኣብዚ ናብ ውሽጢ ቀምሺርና ንሰደድ። ንሰደድ። ኣቤት፣ ኣቤት፣ ክዳን ኣውፅያ። ዋ። ወይ፣ እንታይ ዓይነት ጨዋታ እዩ እዚ? ባላቶኒ! ሓጒሰኩም ዶ? ኣብ ስፓርታክስ ክንድዚ ደም ኣይተፋሰሱን። ፍርናሽን እንሶላን ኣይኸውን። እንታይ ኮይኑ? ዋ፣ ደም ብደም ኮይኑ እኒአ። ክንዲ ውሪ እምበር። ነዚ ደኣ ቀልዲ ድዩ? እንታይ ኣሎ? ኣዶ በዛ ሳሙና። ዕፀው እስኪ ብሳሙናኹም። እሺ፣ ግዜ ያለ። ዋ፣ ኧረ ቀስ በል። ኣቤት። እንታይ ደኣ ምስ ማዕረኹም ኣቋሪጽኩም? ደስ በዝንኹም ኮፍ ኢልኩም። ኣነ ወዲ እቶም ሰብኣይ ዶ? ጥዕና ናይ ካሊእ ዝሓወይ? ጥዕናይ ደኣ ሙሉእ። መረጋገጺ ወረቐት ዶ ክህበካ? ወጋሕ ከይበለ ፎሲልካ እዩ ይመስለኒ። ናብ ዘምጸካ ሰትዎ። ሰዓት ክትርእየለይ ደልየ ነይረ። ሰዓት። ሓስቡ እሞ፣ በርኹም ኣንኳሕኲሑስ ናይ ባዕሉ ሰዓት፣ ሰዓት ርእየለይ ክብለኩም ከሎ ማለት እዩ። ክትርእየለይ ክትብለካ ከምዚ ጌርካ በሪ ነቒልካ ዳርጋ። ልክዕ። ዘይፈልጣ ተኾይና እንታይ ደኣ ክገብር? ከምዚ ዝዓየም ጸልዩ ወጋሕ ከይበለ። 12:30 ትብል ኣላ። 6:30 እናበለት 12:30 ክትብለኒ። ኣይፈልጣን እኮ ይበሃል እዩ። ደጓል። ሓጓር። ኪድ፣ ኪድ። ኣንታ ትሰነ ባብሱር ምን መይጣ? ኣቤነይ ባይኾነ። ኦኬ። ኩሉ ባጃ ዓውዲ። በቃ። ባዕልኻ ደኣ ሓልወን። ትኽክለኛ እዚኣ። ያው ትኽክለኛ በቃ ኦሪጂናል ዕብዳን እዚኣ እያ ማለት እዩ። ንጎስ ኣብ በሪ ናይ ኣማትኻ ኳሕኲሕኻ ሰዓት ርእየለይ ክትብል ተለኻ። ካብኡ እውን ሰዓት ክትንገረካ ከሎ እንደገና፣ ከምኡ እዩ፣ ጌጋ እያ፣ ተጋጊኻ ኢኻ። እንድሕር ትፈልጦ ኮይንካ ደኣ ንምንታይ ዳ ኣማትኻ ከይድካ ትኩሕኩሕ ኣለኻ? ምሻን ለይኽእሉ ሰባት ላብ ስረኦም ጠብጠብ ለብሉ ዘበላሽዩ። ዋይ፣ ምሻን ለይኽእሉ ደቂ ተባዕትዮ ኣብ ስሮም ጠውጠው ለብሉ ስም ዝርዝር ተኸታተሉ። ቀዳማይ ሓጎስ፣ ካልኣይ ሓጎስ፣ ኣማኑኤል፣ ኣማኑኤል፣ ሳልሳይ በሪሁ፣ ራብዓይ በሪሁ፣ ጸጋይ፣ ጸጋይ፣ ሓምሻይ ተኽላይ፣ ተኽላይ፣ ሻድሻይ ጎይትኦም፣ ሻብዓይ ጎይትኦም፣ ክፍሎም። ክፍሎም። ኣብዚኦም ሸር በሎም። በቃ፣ ስሞም ዝተጠቐስኩም ሰባት ኣብ ስረኹም ትሸኑ ሰባት። ፓርት 2 ኢልኩም። ስምዓኒ፣ ሓደ ሓደ እኒኤኽና ጓላትሲ፣ እሺ። ሓውክ እንዳውዛ ዓዲ ተመፅዩ፣ ንዓ ውሽጢ እተ፣ ንዓ ጣል ሓሊ፣ ንዓ መዝራዕ ስራሕ። ላብ ስዑዲ ተኣትዩ ማለት እዩ። እሺ፣ ሓውኹን ላብ ስዑዲ ተኣትዩ። እሺ። ፍቕረኛኽ እንድሕር ኮይኑኸ፣ እሺ። ጣል ሕሊ ተኾይኑስ ትንዕቆዮ። መዝራዕ ዝሰርሕ ተኾይኑስ እንታይ እዚ ደጓል ትርለዩ እያ። ዋይ፣ ምሽ ዶ? ሓጭን ለዊስ እኮ ይኾነ ፍቕረኛኽ ስለ ዝኾነ። ንምንታይ ለሓውክ ከምኣ ለይትብልዮ? ንምንታይ ሕዱድ ስራሕ ለይትብልዮ? እና ኣትን ሃምኡ ትገብራ ጓላት ማርያምን ነብስኽን ኣይትመሓሪ፣ ስጋ ገብረ። ዋ፣ ኣይድብረክን ድዩ ንእሽተይ? ፍቕረኛኽን ስለ ዝኾነስ፣ ፍቕረኛኽንሲ የለ ጽባሕ ሓሲብክን ድኽን ኣሽም ትገብሮ። እሱ በቃ ምንም ኣይመስለክን እዩ፣ ሰሪሑ ሰሪሑ መኪና ገዛይ ጥራሕ ኢኽን ትደልያ ኣለኽን ማለት ድዩ? ዋ፣ ኣሕዋት ትኽክል። እዛ እምበይተይ ስለውን ሃምኣኺ። ትኽክል እዚኣ ሕጋዊት እያ እካ። ዋይ፣ ፍትሓዊት ዝኾነት እዛ። ዓቕሊ በሃል ወላሂ ልዓዚም። ወላሂ ልዓዝብ፣ እ? ሓሳብ ግን ትኽክል፣ ፍትሓዊት እያ ማለት፣ ምኽንያቱ፣ ንነገራት ሲ በቃ ማዕረ ምዛን ትሪኦም ለካ እምበይ ሓውኻ ስለዝኾነ ካልእ ነገር፣ ናይ ባዕልኻ ፍቕረኛኻ እንድሕር ኮይኑ እንደገና ለለ ካልእ ነገር። ግን እኮ ዋላ ብመጽሓፍ ቅዱስ ተኸይድናስ ካብ ሓውኻስ ስብኣይካ እዩ ዝኸበረ። ካብ ሓፍትኻ እታ ሰበይትኻ እያ ዝኸበረት። ካብ ኣዴኻ እታ ሰበይቲ እያ ዝኸበረት። ብመጽሓፍ ቅዱስ መሰረት። ስለዚ ኣይታዳልዋ ንምባል እዩ። ከመይ በለ? ኣኼባ ዲኻ ሒዝካ ኣብቲ ኣፍካ? ስማዕ እንዶ፣ ኣዝኪርካኒ እምበር ብዛዕባ ጨጎራን ፈርስን ምስ በልካ። እንታይ እዩ? ኣታ ቸኮለ፣ እንታይ እዩ? ቸኮለ እንታ ትማሊ እያ ስጋ ሒዛ ከምዚኣ መንጠል፣ መንጠል፣ መንጠል እናበለ ፈርሲ ረጊጽያ የምጽእ ምቺ ከምዚኣ ገይሩ። ቸኮለ ኣይተጠወየ። ኣኹሳ እዚኣ ኸይራ። በቃ። እንታይ እዩ ዘጉዐካ ገጹ እያ። ሕዘየ፣ ከመይ ዒልካ ክትብሎ ተለኻ እውን የሃር መስገን ከምዚ ኣይኒ። ኣንታ ቀደሙ እኮ ዓዋን እኮ እዩ። ኣብ ካልእ እባ ይሓስብ። እንታይ ክሓስብ? ምስ በሪሃ ዶ ከውዕሎ ምስ ለታይ። እወ። ምስ በራሽ ዶ ምስ ተበርህ ክብል እኮ እዩ። ኣፉ ጠዊሽ ምስ ኣውዒልዎ ዝረኽቦ። መስቃ በቃ፣ መስቃ ኣንስቲ ግን ይወስዋ እዩ እዚ። እ? ኣንስቲ ከማርጽ ለዋዕሉ ምች ተወቂዑ። እወ፣ ውይ፣ ሕዚ ሕሙም መስተማሰሊ እንዲ? ንርኣዮ። ኢና ንርኣዮ። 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 ከምዚ ዓይነት ከዓ ሕሙም ማለት እዩ። የጽድቕ እዩ። የጽድቕ እዩ። መስተማሰሊና እዩ። ንኸይድ። መስተማሰሊና እዩ። ንዓና፣ ንዓና። ኣንታ ንዓንዶ፣ ንዓንዶ። ናበይ ደኣ? ናበይ ዲና ክንኣቱ? ኣራንሺ ዶ ሒዝና ኣሎ ንኸይድስ በናና? ማስቲካ። ትኽክል በቃ እዚኣ። ሙዝ ዶ ይሓይሽ ባናና? ማስቲካ ይሓይሽ። ሓቅኹም ኢኹም። ምስቲ ለሎ ኩነታቱ ማስቲካ ሒዝኩም ኺዱ። በቃ ምንም ጸገም የብሉን። ማስቲካ፣ እንታይ ምንቃቁ ዘይሰርሕ? ሕዘ ኣራንሺ ዶስ በነና? ኣንታ ማስቲካ ሓይሽ። ትኽክል። ኣቱም ገዛ ሹቕ፣ እንዳ ድንኳን። ኣቤት፣ እንታይ ክሰምዓኩም? ኣራንሺ እኒአ ዶ? እወ ኣሎ። ክንደይ እዩ? 300። 300? ዋ። ኣይ ኢራንና እተን ፍልስጤም ኣይተዓረቓን ድየን? ኣይተዓረቓን። ዋ! በላ ምስ ተዓረቓ። ሓቆም እኮ እዮም በቃ፣ ብትኽክል እዩ በቃ። ኣብ ኣሜሪካና ኢራን ወይ ኢራንና እስራኤል ብልተባእሶ ኣብዚ፣ እ? ኣብዚ ልምረት እኳ ማለት እዩ። ቃርያ ይውስኽ፣ ሽንኩርቲ ይውስኽ፣ ኮመደር ይውስኽ፣ ኣራንሺ ይውስኽ፣ ለሎ ኩሉ ይውስኽ ማለት እዩ። እቲ ጸገም ለሎ ግን ኣብ ውጭ ዓዲ እዩ፣ ኣና ይኾነይ። ካብኡ እንደገና ኣብዚ ኣና ለሎ ኩሉ ነገር ዶላር ከቢሩ፣ ጦርነት እኒኦ፣ ከምዚ ኢልካስ ነገራት ይብሉ ማለት እዩ። እና ናይ ዓድና ነገር እዚኣ ብጣዕሚ ከባድ። ሕጊ ሰላም በል። እሺ። ጽቡቓት ታሕሳስ። ኦ፣ ኮሎኔል፣ ደሕና ድዮም? ሕጊ ሰላም፣ ከመይ ኢኹም? ዋይ፣ ዝወድኹም ድዩ እዚ? ወሱ እዚ። ኣሻዕ ማዊሳ ኮይኑ። ከይለኻ አንድ ግዛዕ ኮይኑ፣ ታሞ ንገብር። ሕና ለዮ ከደና፣ ንኸድን፣ ነብልዕ ነስቲ፣ ግዛዕ ኮይኑ እዮም። ሕና ደኣ እምበ ቅርሺ በሃኒ ባባ። ረዮ፣ እዚ ዓደለኒ፣ ልቢ ዓደለይ፣ ልቢ ዓደለ ዜሮ እዩ። ኣዎ፣ ማንጅስ፣ መዓስ ተገዘርካ? ጣፍ ወደ ጣፍ፣ ጣፍ። እምቢ፣ ብሽኩቲ። ክሕድኻዮ በቃ። በሎ። ልመንሳ እንኻ ሰብ ብሽኩቲ ትብል። ጥዑይ ነገር ትልምነት ተናጢ። ወይ፣ ወይ። ፕላምፕሌት ማይፈቲ። ወይ። እዚ እኮ ይጸጎም በቃ። እ? ፕላምፕሌት ማይፈቲ። ኣነ ቅድሚ ሓዳር ከምኡ እንተተይገብርን። የኔ ፍቅር ብጣዕሚ ፈትየኪ። ኣነ ብጣዕሚ ዝፈትየካ። ንዑ ደኣ ገና ኣብቲ። ኣነ ቅድሚ ሓዳር ከምኡ እንተተይገብርን። ቅድሚ ሓዳር ምን ይገብር? ኣይገብርን። ዋይ፣ እንድሕር ከምዚ ንገብር ኮይና፣ ሳሚ ንሰበይቱ ልግበራ ኣይልገብረኪ። ከዲና ሳሚ? እንድዒ እዛ ሳሚ ንሰበይቱ ልግበራ ኣይልገብረኪ። ንዑ ደኣ ወይና ኣብቲ። ወይ ቀትልዋ ደኣ ኢኹም። እሱ፣ እሱ፣ በቃ፣ እሱ። እሺ። ፐው፣ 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 ተሸውለ መይተ እስኪ። ሳሚ ንሰበይቱ ልግበራ ኣይልገብረኪ። ከዲና ሳሚ? እንድዒ እዛ ሳሚ ንሰበይቱ ልግበራ ኣይልገብረኪ። ንዑ ደኣ ወይና ኣብቲ። ግራ ኣትይዋ ቆልዓ በቃ። እንታይ እያ ትገብሮ? እንታይ ገይርዋ ይኹን? ቀቲልዋ ዶ ይኾን? እንታይ ገይርዋ እዩ? ወይ ቀትልዋ ደኣ ኢኹም። እሱ፣ እሱ፣ በቃ፣ እሱ ንእቶ በቃ። ምንም ኣማራፂ የለ፣ በቃ፣ እተይ ስቕ ኢልኺ። ኤማ ወይ? ወየ። ሳሚ ግን ንፍቅረኛኡ እንታይ ገይርዋ? ዋ፣ ቅድሚ ሓዳር ምንም እሺ። የለን፣ ኣዳኣቶ። ኣወይላቶ። ሓዳር ገይርና። ሄው። ሰሪሕላ እዚኣ። እሺ። ባባ፣ መዓሾ። ባባ። ዋይ፣ ዋይ፣ ዝዓርከይ መዓረ። ዋ፣ እንታይ ደኣ ኾንካ ደኣ ኣብዚ ጸጊዕኻ ደኣ? ባባ፣ ሓወይ፣ ስጋ ዘይምጽሓና ኣውደ ዓመት ኢላ እኮ ሰበይተይ ኣባርራሃኒ። ኣይ፣ ሰበይትኻ ኣባረረትካ? ኣባርራሃኒ። ኣይ፣ ዝዓርከይ መዓረ። እንታይ ደኣ ንስኻኸ? ዋይ፣ ዋይ፣ ፈቃርያ ሰበይተይ ኩሉ እሺ። ዝርድኣ፣ ከም ሰብ ዘይኮነት ትነብር ከም ገዝኣ። እንታይ ዝኾን ባእሲ፣ እንታይ ዝኾን ጭቕጭቕ፣ ፍቕሪ እንተሃልዩ ስጋ ይኾን እዩ ብርጭቕ። ትኽክል። በቃ ኣውደ ዓመት ሎሚ ምስ ዘሎ ኩነታት ብርጭቕ ብብርጭቕ ምሕላፍ ኣውደ ዓመት ትኽክል። ሓቂ። ጨቅጫቃ ንሕለ ይኾና እዛ ሰበይቲ ለባም ድሕ ኮይና ብርጭቕ እውን ስጋ ይኸውን እዩ። ብለይ ጥርጥር ማለት እዩ። ኣጓላት እኮ ሓመይቲ እየን፣ ኣጓላት እኮ ወረኛታት እየን ትብሉ ሰባት ማለት እሺ። እዩ። ናይ ሎም መወዳት ርኢኹሞም ዲኹም? እንታይ ይገብርሎ ድዮም? እ? ናይ ሎም ደቂ ተባዕትዮስ እንታይ ይገብርሎ እዮም? ደቂ ኣንስትዮ ሓመይቲ ኢኽን ትበሃላ፣ ግን ደቂ ተባዕትዮስ እንታይ እዮም ዝገብርሎ? ንገርና ኢለ እሞ ባዕልኺ ግልፂ ገይርኺ። ዋይ። ያ፣ ኢኻ ትሕለፍ ነገር ኣይኮነቲ። ብመስረጃ ገይርኺ ምፅኢ እንታይ ይብሉ ኣለዉ ዝብል ኣብዚ ክነቕርቦ ኢና። ሰላም ደያ። እሺ። ሰላም ዶ? እሺ፣ ላብ ተፈናቓሊ ሽምግልና ትጥይቕ ምስ ኸድኻ። እሺ። ኣብዚ ድዮም? ወውዚ ተፈናቐሊ እየ። እሺ። 5 ዓመት ገይረ እኒኦኹ፣ ብቁሩብ ዝናቢ ኣብዚ እየ እነብር ኣለኹ። እሞ ቀያሕ ቆልዓ ርእየ ነይረ ኣብዚ ገዛኹም፣ ቆንጆ ብጣዕሚ ቆልዓ። እወ፣ ዝወደይ ጓለይ እያ፣ እኒኣ እኮ ዝደሊኻያ ዶ ነይርካ? እወ፣ ዝኾነ ጉዳይ እንዲ ነይርና። እወ፣ እንታይ ትሕግዙና ዶ ደሊኹም? ኣይ፣ ዝኾነ ላፍቲ ዋና ቁም ነገር ንኣቲ እሞ፣ ጎልጎል ተኾንና መሳፍሒ፣ እምባ ተኾንና መጸግዒና መጺና እኔን። ኣቋርጽ። ተኾንኩም? ኣቋርጽ። ዝኾነ ኢለ ኣኻ መጸግዒ እምባ ክንኾነካ? እሺ። ንባዕልና እምባ ለሲእና ኢና እኒና። እዚኣ ትኽክል እያ፣ ብስሩ ብትኽክል። ብቻ ሊ መስሓቕ ገለ ከይኮነት ብትኽክል በቃ ተፈናቓላይ 5 ዓመት ኣብ ካንዳ እናሃለየ እሶም ግን ጓሎም ክልመን ከለውስ ሃምዚ ናይ ቀደም ባህሊ ማለት እዩ። ጉልጉል ክትኾንና ምናምን፣ ዳዕሮ ክትኾንና መጸለሊ ምናምን ልበሃል። ኣብ ባዕሎም ሲ ኣብ ቁርን ኣብ ዝናብን እኒአውና። ብጣዕሚ መምሀርቲ ዝኾነት ቪድዮ እያ። Thank you ፍትሃ ነገስ። ያው ብጥበብ እዩ ሃምዚ ጌርካ ልግለጽና። ያው ብጣዕሚ ብትኽክል ማለት እዩ። ኣብ ባዕሎም ኣብ ጭንቂ እናሃለዩስ ሃመ ገይሮም እዮም ሃምዚ ኢልካ ክትልምኖስ። ህዝብና ኣብ ሽግር ኣብ ቁሪ ሃም ለሎ ያው ተስታውስ ቪድዮ እያ። Thank you ፍትሃ ነገስ ማለት እዩ።